so grand. From the reaches heights to Tour de France, you conquer every land with courage and resilience. سلام كم تكونوا كبرات تخطاتلتي سي ام اكسترا شو لتاو زينا سبورت حيزنا لكم قريبنا لنا نمكتت عليكم بخبرنا عدم ابزوري كاب بنيام غرماي بزحت افكرت بشكلتها وركي صبيو بنيام غرماي اب 2022 نجنتو فلجن تعويتو اب جوريت على تاريخ عون مدرخ عود دحر مزغاب بزحت تنتنت موصافهم كوينيو بنيام بمتنو زبل 2023 نحلفو كاب 2024 عام تمرت نجوغن اسبيل جماويت غانتو اب عبيت ودرات كمزور فرنسا بمصوات نعلم زغرم دنقي ملك زحزن كاب حليفونا بافريقيا زحلم كرعات لعلمانم كا نهاغور ايرتران حزبان منغستان منسيات اب حد قرعات زاكبه منغدي تزكار وانات منبارو ايرسعن بنيام غرماي كا اب زور فرنسا اتي انكون ناي شوكانت بقطليا ماليا كاب زنبره مخالفات مورقتن صقماتن تساغيرو دق غانتو زفطرلو بايتان كلب بلجيم ابلعلي زغبرت رسم التأمان تاريخ صريح ونتو مالو زبال تقررم تعلمنا عفوا ما يمعق موصا ناي وترو زي حسس حقوس فنطزيا زملو غيزيو نيرو كاب زبن بغاس مبارينا اب زحلف فلما ور حلقاتي زغبر علال مسحانتي كامربات بشكلتا مرقص بمكبار حزب ايرترا جينا كاو بزو حص بمهلاو كنفلط زغالنا زي إيرترا أولمبيكاوي بروفيشنال تقررماي أب زوريك إيرترا عريضات اللوزلا ودرات تسميدلو بلحات كأنت هاي مزازميت مدرخ أفهم كفيتهم نعود كريون كابزا ساعات حزوم نافت أري مهللو من صلاتو من يبصح مهلاو مجم زي كحد حكيو እቲ ኣብ ጎኒ ገዳይም ተቀዳደምቲ ኣማኑኤል ገብረ እግዚአብሔር ዳዊት የማነ ናትናኤል ተስፋጽን ሄኖክ ሙሉ ብርሃን ዝኣመሰሉ ኣባላት ጋንቱ ዝማሙቕ ተቀዳዳማይ መሊሱ ናብ ቅድቅ ምለስ ድሉ ኮይኑሎ ግን ኣሰልጣን ሳምሶን ሰሎሞን ንቢንያም ዶ ካብቶም ነዚ ውድድር ምዕዋት ክዓይሉ ዝመውጾ ይኸውን ዝብል ሕቶ ጌና ዘይተመለሰ እዩ ብኣእምሮ ን2024 ሙሉ ብሙሉ ድሉ ኮይኑ ይስማዓኒ እዚ ድማ ዓመት ከምኡ ክኸውን ኣይክእልኒ ይብል እቲ ወዲ 24 ዓመት መንእሰይ ድሕሪ ገነት ወልፍገም ብዙሕ ናይ ሚድያ ሕቶታት ቃለ መሕተት እዝነትን ነይሩኒ መን ምዃንኳ ኩሉ ይፈልጥ እዩ بخل وجن دمه تقبله حدا جزيه بزعباز تزانين يرى أب قالوا وانجن كم تدحرتي أب فلاندرز زقات أم حدا قرب بارو نتي سمع عن نيرو أب نجر يكون جن كاب وتم مهار بقى مروح الجزيرة دلو كوني يسمع عن نمبر حجون زق السرير لن ممهار ترايو أنا جانتين أب كتش إنسان سلسلة قلت تم ساقات أمنا نقدر ميتنا نسقة ملكة ناي زي محل عليو قبل بينام قليل نيرو كوب إيرتراو تقدرماي بنيام غرماي أب أستراليا بستخيرو ودر سيرف كوست كلاسيك كابتور داون أندر مسبوصات 10 دحر محزو تعويتو أما خفسهم مودعتا نغراز زياده استحلالو قوينوم أب أملوب هيت نيوس بلاند كورن بروك سالسن كورن 55 122 بمزغاب عوز تحرم اوان ونايرسعن كابتوم سميات تقدرم تكون يزركب بنيام غرماي أب بيلوتون كابتوم زبلصو دغف زركبو تقدرم تون يو توم دغفتي زيس فوتوم بزي دغفتو والحانتي كونن بزو حيلي يهبوني قبل بزعبا دغفتو دغاغيمو يزارب تسفح فقرن سمعتن ግን ተወሳኺ ፀቕቲ ከም ዘምጻይ ማትእን ወሲኹ ይብል ቢንያም ሕጂ ካልኣይን ተወዲኡ ሕጉሳት ኣይኮኑን እዚ ዓብ እኮ እንተኾነ ንምሕጓሶም ብዙሕ ይኻጽዕር ይብል ብኹሉ ሸነኺዩ እቲ ንፋሳት ዝቀላቐል ምናዳ ኣብ ኤርትራ ቃል በቃሉ መዓልታዊ ክትዕወት ኣለካ ይብሉኒ ኣብ ናይ ዓቐብ ኣብ ዝህልወሉ እዋን ክዕወት ይደልዩኒ ኩሉ ግዜ ኣተኩሮኦም ኣባዩ ሓቂ ዘረባ ንሞራለይ ይውስኸለዩ ሓደ ግዜ ግን ኣነ ከም ዝኣመሰለ ነገራት በይነይ ኮይኑ ከስተንትኖ ከለኹ ሰሓቕ ዝመልቀኒ ክብል እዩ ኣብ እዋኑ ገሊጹ ነይሩ እጅኸ ኤርትራዊ ኦሎምፒካዊ ቢንያም ግርማይ ኩላት ናዶ ክዕወት ንጽበል ደና እንተዚ ጋጠመኸ ኩነታቱ ከመይ ክኸቡን እዩ ባሕደ ኮይና ንዕዘቡ ጉዳዩ ሳምሶን ሰሎሞን ካብቶም ካብ ዊንተር ዙር ክሳብ ዙሪክ ዝካየድ ናግራይት ጋንታ ወኪሎም ን273 ኪሎ ሜትር ብቑዓትዮም ዝበሎም ብኸመይ ኣገባብ መዲቦም ይኸውን ምስጢር እዩ نمبل صان 4 جزيء زئنجز زلو تشامبيون مشكلة تعلم كل 2024 أب سويسرلاند كتما زوريك يكاد مهلاون هجرايت كان تايرتراون عسش بشعبالة حذاء أبتو در مهلاواز في اللاتيو زك ساب 20 شعت مسكرم زقصلو ردر ربع 20 حموش مسكرم أم ناي مقبال موس واز ناي غانتا ناي جزيء ودر مالت ميكسد ريلي تي بناي 56 كيلومتر كتسلو كوعليو إيرتراون تقدمتي عوت أمانن يافيت ملقيتان كا نايوسي أي غانتا وكيلوم كساتو في يوم محبر بشكلة تعلم كاب كل 10 شعتنا تحزو أبزو درات بقلت ይጾታ ተቀዳደም ተዘከቱ ዘሎ ን50 ግዚኡ ክኸውኒው ኣብዝናይ ዙሪክ ቻምፒዮን ዓለም ተቀዳደም ትምድምር 59 ኪሎ ሜትር ነው ሓት ክሽፉን እዮም ኣብዙ ውድድር ምስ ናይ ሲአይ ጋንታ ወሰካ 10 ሃገራት ማለት የእንግሊዝ ሃገር ስዊዘርላንድ ፈረንሳይ ኢጣልያ አውስትራሊያ ጀርመኒ ሕብረት መንግስታት አሜሪካ ዴንማርክ አውስትሪያ ስፓኛ ካናዳ ኤስቶኒያ ቡልጋሪያ ዩክሬን ኢኳዶር ቻይና አልጄሪያ አፍጋኒስታን አፍሪካዊት ሃገር ዩጋንዳ ሞንጎሊያን ኣብዙ ውድድር ምህላውን ተፈሊጡሎ
ኤርትራ ነቶም ሒዛቶም ዝገሸት ተቀዳድምታ ፈለማቶም ክሮም ናይ ዩሲአይ ክለብ ኣብ ትሕቲኣ ይስልጥኑ ምህላዎም ዓቅሞም ኣብ ዝውደድ ንምፍታሽ ገዲማቶም ኣላ ኤርትራ ናይ ቅድሚ ሕጂ ዝነበረ ዝተፈላለዩ ውዳት ዝወሰድንያ ትዕዝብታት ኣብ ናይ ምቅባል ወይ ድማ ሕውስዋስ ከም ሪሌይ ዝኣመሰለ ዝምድና ዘለዎ ኣይኮነትን እቶም ኣብዚ ናይ ምቅባል ናይ ጋንታ ውድድር ዝያዳ ክዕወቱ ይኽእሉ እዮም ዝተባሃሉ ኢጣልያውያን ፊሊፖ ጋና ኤድዋርዶ አፊኒ ኣሜሪካዊ ብራንደር ማክናልቲ ስዊዘርላንዳዊ ስቴፋን ቢሴገር እዮም ኣብዚ ውድድር ኩሎም ተመክሮ ዘይብሎም ንኣሽቱ ጉሎ ተቀዳድምቲ ያፌትን ዓወትን ከዓ ነቲ ጎድናታት ዙሪክ ዝካየድ ኣብ ሰዓት 50 ኪሎ ሜትር ቅልጣፈ ከምዝገበሉ ትፅቢት ዝግበረሉ ብህድኣት ዘዊሮም ብሰላም ነቲ ስዕብ ክርክብሉ ምንዮትና ይገልጽ ንምንታይ ኣብ ከምዚ ውዳት ክትሳተፍ ዘይትመርጽ ዝብል ሕቶ ክለዓል ይከኣል እዩ ይኹን እምበር ኣሰልጣኝ ሳምሶን ሙሴን ነታ ሃገራዊት ጋንታ ናብ ስዊሕ ዞማ ተጓዒዞም ዘለዉ ናቶም ምርጫን ሓሳባትን ብዘይካዚ ተድምዓሉ ባይታ ብንጹር ስእሊ ክህልዎም ስለ ዝኽእል እዝን ከምዝን ኢልካ ትንታነ መደምደምታ ዝወሃቦ ይኩነን ይኹን እምበር ንብድሕሪ ሕጂ ነዚ ዝኾነ ተቀዳድምቲ ብፍሉይ ኣሰልጢንካ ዕድላት ፈጢርካ ዝዓብዩ ደረጃታት ክፍጠር ግን ወሳብ ኢልና ካብ ምሕላፍ ሱቕ ኣይንብልን ድሕሪ ውድድራት እምበኣር 28 መስከረም ኣብ ናይ ጁኒየር ናይ ቸርኪቶ ወሳን ጾታ ክጻወቱ ይኽእሉ እዮም ተባሂሎም ዘለዉ ኣባላት ሃገራዊት ጋንታ ብሽክለታ ኤርትራ ናሆም ዝረኣይ ኣኽሊሉ ኣርፋይንን ያፌት ሙልጌታን ሞባይል ግርማይ ዓወት ኣማን ሃብቲ ኣብ ኡስተር ተበጊሱ ኣብ ዙሪክ ዝዛዘም ናይ 73.6 ኪሎ ሜትር ርሕቀት ክጽምዱ እዮም ጎረቤት ሃገር ኢትዮጵያ ንእንኮ ተቀዳዳማይ ኪያሮ ጎራ ክትውክል እያ ኣብ ዝሓለፈ ከም ዝሓበርኒ ሃገራዊት ጋንታ ብሽክለታ ኤርትራ ንኣሽቱ ተቀዳደምቲ ብዘይ ምምጻእ ሕሜታት ክወርዳ ምጽንሑ ዝፍለጥ እዩ ኣብ ሃገር ቻይና ካብ ዝካየዱ ናይ 2.2 ደረጃ ዓቐን ቢሲአይ ዘለዎ ዙር ዋንቻንግ ኤርትራውያን ተቀዳድምቲ ፊሊፕሳዊት ጋንታ 7-11 ኣኽሊሉ ገብረህይወት ኤቤን የማንን ኣሌክሳንደር ኢሳቅን ክስለፉ እዮም ብዘይካዚ ካብ ጀርማዊት ጋንታ ባይክ ኢልካ ዩኤል ሃብታብ ኣብ መስርዕ ክርከብ እዩ እዚ ንኻልኣይ ዓመቱ ዝካየድ ዙር 3 መድረኻት ዝሓቆፈ ኮይኑ ኣብዚ ዓመት ብጠቅላላ 359 ኪሎ ሜትር ነዋሕት ዘለዎ ኮይኑ ክቐርብ እዩ ዙር ዋንቻንግ ካብ መስከረም 26 ክሳብ መስከረም 28 ክሰላስል እዩ ጾታታት ካራብኣ ካብ ክለባት ቸልሲ ማንቸስተር ሲቲ ኣስቶን ቪላን ሌስተር ሲቲን ንመጋጥምቶም ምስዓር ናብ 16 ጋንታታት ኣውዲቕካ ምሕላፍ ሓሊፎም ኣብ ስታንፎርድ ብሪጅ ጋንታ ሊግ 2 ክለብ ላሮ የእንግዳ ብገፊ 5-0 ተዓዊታ ክሪስቶፈር ንኩንኩ 3 ሾታት ብምቁፃር ሃትሪክ ክሰርሕ ከሎ ፔድሮ ኔቶ ሓላዊ ማዕጾ ክለብ ባሮ ፋርማን ናብ ገዛእ ልዳቱ ብምእታው ሓዲኦም ኣመስኪቦም ኣብ ኢትሓድ ብዘይ ኤርሊንግ ሃላንድ ሓዊሱ ቀንዲ ተጻወቲ ዘየሰለፈት ክለብ ፔፕ ጓርዲዮላ ማንቸስተር ሲቲ ኣብ ልዕሊ ዋትፎርድ 2-1 ተዓዊታ ንሲቲ ዶኩን ማቲያስን ኑኔዝን ብስሞም ሸቶ ኣውፂኦም ክለብ ኣስቶን ቪላ ካብ ሜድኦም ወጻኢ ናብ ሊግ 1 ተሳተፍቲ ጋንታ ዋይኮምቤ ኣምሪሖም ዝገጠመት ክትከውን ከላ ቦየንዳን ዱራን ብዝቆፀርዎን ሸቶታት 2-1 ብዝኾነ ውፅኢት ብምዕዋት ናብ ቀጻሊ ዙር ሓሊፋ ብተመሳሳሊ ሌስተር ሲቲ ንዋልሳል ብፍጹም ቅላዕ 3-0 ብምስዓር ንቀጻሊ ዙር ሓሊፋ ያማል ኣብዚ ሕጂ እዋን ኣብ ናይ ትሕቲ ዕድመ 17 ዓመት ምስ ባርሴሎና ስፓኛ እንድሕር ምጽዋቱ ኣብዛ ምድሪ ካብ ዘለዉ ንኣሽቱ ስማያት ተጻወቱ ኩዕሶ እግሪ ኮይኑ ይቕጽል ኣሎ እዚ ንኡስ መንእሰይ ነቲ ሓድሽ ዝረኸቦ ዝናን ካብ ደገፍቱ ዝቐርብ ጠገለ ዘይብሉ ሕቶን ኣብ ምርዓም ይርከብ ኣብ ዝቐረባ እዋን ድማ ኣብታ ክሳብ ዝነበረሉ እዋን መራሒ መኪና ያማል ንወዲ ሓፍቱ መልእኽቲ ክሰደሉ ሕቶ ቅሪብሉ እቲ ኮኸብ ባርሳ ድማ ምስ ናይ ፍቅሪ እዩ ነቲ ዝተባህሉ ኣማሊኡ ብድሕሪ መራሕታ ክስነታ ቪድዮ ወዲ ሓፍቱ ያማል ዝሃቦ ግብረ መልሲ ኣብ ኢንተርኔት ብምዝርግሑ ናይ ሓንቲ መዓልቲ ህቡብ ሰብ ኮይኑ እዛ ኣካል ናይ ታይሮ 2024 ዝተዓወተት ሃገራዊት ጋንታ ስፓኛ ዝኾነ የማል ካብ ነዊሕ እዋናት ሒዙ ምስ ሓደ ካብ ብሉፃት ተጻዋቱ ባርሴሎና ሊዮኔል ሜሲ ክወዳደር ከም ዝኽእል ብሰፊሕ ዝነገር ከም ውጽኢቱ ኣብዚ ሕጂ እዋን ባርሴሎና ኣብ ላዕለዋይ ደረጃ ላሊጋ ክቡር ዓቂቡ ይጓዓዝ ኣሎ ያማል ኣብዚ ዓመት ስፖርት ክሳብ ሕጂ ምስ ባርሴሎና ኣብ ነብሱ ወከፍ ጸወታ ላሊጋ ክጅምር ከሎ ረቡዕ አንጻር ጌታፈ እውን ምስ ቀዳሞት ተሰሊፉ ክወርድ እዩ 6 ጸወታታት ድሮ ኣሰላሲላ ዘላ ብሃንሲ ፍሊክ ዝመርሓ ባርሴሎና ካብ ሪያል ማድሪድ 4 ነጥቢ ርሒቓ ኮፍ ኢላ ኣላ ኣብዚ እዋን እዚ ማንቸስተር ዩናይትድ ንኦልድ ትራፎርድ ኣፍሪሳ ድሮ ዌምብሊ ናይ ወገን ሰሜን ተባሂሉ ዝተሰየመ 100,000 ተዓዘብቲ ዝሕዝ ስታዲየም ንምህናፅ ተሓስብ ኣላ ብመሰረት ጸብጻብ ዴይሊ ሜይል ሓደ ክፋል ናይቲ ውጥናት መጠነኛ ውድድራት ቦክሲንግ ንምእንጋድ ዘጠቓልል እዩ እዚ ማለት ዩናይትድ ከም ኣዳራሽ ንዌምብሊ ክትወዳደር ህንጢነት ካብ ግዜ ናብ ግዜ ይዓብሎ ማለት እዩ ዩናይትድ ድሮ ሓድሽ ስታዲየም ንቁጠባ ዓባይ ብሪጣንያ ኣብ ድፊት ክህብ ከም ዝኽእል ተረድእ ኣብ ዝቐረባ እዋን 96,000 ተዓዘብቲ ዳንኤል ዱቤይስ ንኣንቶኒ ጆሹዋ ከውድቆ ክዕዘቡ ናብ ዌምብሊ ዓብይዎም እኳ እንተነበሩ መደባት ዩናይትድ ግን ንኦልድ ትራፎርድ ዝያዳ ዝዓበየት ቦታ ክገብራ እዩ ማንቸስተር ዩናይትድ ኣብ ከባቢ ኦልድ ትራፎርድ ዝርከብ ሜዳ ንምሕዳስ መደባት ንምጽናዕ ኣብ ዝስዕረሉ ዘሎ እዋን ምስ ሓደ ፍሉጥ ዓለም ለኻዊ ትካል ስነ ህንፃ ክትሻረም ምዃና ተፈሊጡ ማንቸስተር ዩናይትድ ሓድሽ ስታዲየም ታኒፃ ኣስታት 2 ቢልዮን ፓውንድ ክውድእን ንኽዛዘም 6 ዓመት ኮስት ትፅቢት ዝግበር ሰር ጂም ራትክሊፍ ቅድሚ ምዝዛም እዚ ዓመት ብዛዕባ መደባ ስታዲየም እታ ክለብ ክውስን ትፅቢት ይግበር እዚ ከምዚ ኢሉ እንከሎ ማንቸስተር ዩናይትድ ሮባ ኣብ ኦልድ ትራፎርድ ኣንጻር ኤፍሲ 20 ኣብ ግጥም ኢሮፓ ሊግ ኣብ ፀወታ ክትፅመድ እያ
ክቡራት ተኸታተልትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ። ኣብዚ ቅፅል ምክትታልኩም ኣይተቋርፁ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮመንት ሳብስክራይብ ኣይትዘልዎን ወደ ሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ